سلام سلام كبرات تخاتل تليلتي بخمي وعلكم كما حديركم تمليسنا مزيناكم علنا نلوم يخون نيوز بلنا يوم مدبات حزنا مشاكم كنصنحنا نخبابي حصر زبله دقائق تخونتاتنا هوحات بحفشا حجخا تلقونا شعبيان ناي قبصن تقبلا سلام إثيوبيا نمزراق تግራይ ማእከል ዓውደ ውግእ ንምግባር መንእሰያት ተጋሩ መላማመድ ናይ ዓለምና ድሮናትን ኣጽዋራትን ንምግባር ጽዑቕ ዝኾነ ምንቅስቃሳት ይዝግበር ዘሎ 42 ንኣብነት ሕጂ ዘለዎ ኣሳላልፋ ሓድሽ ተራኢ ዘሎ ናይዛ ኣርሚ ናይዛ ኣርሚ 42 ትበሃል أرمر بعن كلتن زلوا أسال الفا كور سلسته نأرمي 13 تحجز عدد أزرتن كاسق إسالا أرمى 13 بمكل خال حيل أير إثيوبيا بزحلفة جزية مستوقعت كاب عدد أزر أيتن كاسق أستن سلازي نعد جشو مسمر زلوا نخد كيد تداليا من برا يحبرالو نايزيا أرمي كور كلتن ززيا ما حنسا جيرا أبو سناوسن تكزه شمال بعد ما ناي لوجستيك مأززيا مخانيو ليلتي بحبرتانا زرد كور حدا كاب شرارو إلى نكور سلسته دقاف نمهب تقميتا كم زلاون ليلتي بحبرتانا يرد أبز وان أرمر بعن كلتن مكان يزد أب كلته تخفيلالا تقدميتي بخفلهم تكيه تمرح مدفعنيا كاب كتم عدوى وصيلكا نراما مسمر ቀይሕ ተኽሊ ዝበሃል ቦታ ጸረ ታንክ ዝ23 ሞርታርን ኣብ ከተማ ኣክሱም ኣብ ኣየር መንገዲ ከባቢ ዘለዋየን እታ ኻልኣይቲ ክፋል ድማ ብሻምበል ገብረ ሚካኤል ተስፋይ ትእዘዝ ኣብ ከባቢ ሸራሮ ዘለያ እዚ ኣርሚ 42 እዚኣ ነቲ ድሑርን ዓሌታውን ጉጅለ ልኡኽ ሻዕብያ ዝኾነ ህወሓት ንምድሓን ዝተቐረበት ንሞት ዝተቐረበት ብጣዕሚ እምንቲ ናይ እንዳ ህወሓት نزحفر كم تزقلتنا نزحفر موت دلوت زخونت أرميا كاله من قسقاس عطوقات ناي هو حد زملكات عطوقات هو حتى أبو وردا ذاته حيال من قسقاس يقبروا خمزلو يزقلت زلو أبتو من قسقاس كلهم عطوقات هو حد أبسبنتهم كم تحدق زيزر عنايو يا أي مشفاني ما كلاخلي سردرن تباهيلو قوصل استشفانو خونو بأجري بسنجرتاتن روباتاتن ناتخاولو ناب طابياتات دنقا دارا ناتو ارفيدوم አለው ኣብ ተኸባቢ ቅድሚ ሕጂ ምስፋኖ ብምትሕባር ናብ ሓይልታት ሓይል ሰላም ትግራይ ናብ ሰራዊት ሓይል ሰላም ትግራይ ተኽሲ ኣካይዶም ወይ ከዓ ተኩሶም ምንባሮምን ዝፍለጥ እዩ ካልእ ኣገልገልቲ ሻዕብያን ግብፅን ዝኾኑ ፀረ ህዝቢ ትግራይ መራሕቲ ህወሓትን ባህላውያን ጀነራላቶምን ሕጂውን ካልእ ሓድሽ ኩናት ክጅምሩ ወሲኖም ኣለው ኣብ ወረዳ ራያ ዓዘቦን ከተማ መኾንን حدثت ناي وقع مدلوات يقبرو خمزلو يو ليلة تي في زمتانا حبريتا زرد ابناي زحالفة علة 4 حاسة 2010 شمدن عامة مرتا قواز راق ازوعلو بمثلين امارا رحا زوبادو ناي تقراي هو حد بزمد دبتو تي ناتا باريا زخونة زنابو قبرو مدهن زبهال دحر مفنك على منقستي ناي رايا أب سلطان زمزة أب سلطان هو واحد زمزة أب كتما مخونا أب كايرا أخيبا كم زحبرو أب استفعل عليه جنبارات نهفت كيروس غيره مالتي أب استفعل عليه جنبارات حدثنا يوقع مدلواتن وتهدرام قسقاساتن كجبرو ممرحو خمس تحلال فيو تجلس زلو تي ب4 جنبارات تخفافيلو ينقسقس حلو استبهله جوجله نورداتات رايا عزبو رايا چرچرن كتما مخونن أب تحت حدا جنبار أو هايديو ينقسقسهم كم زلن نز جنبار زب حلافنت زمرحو زل دما أسفا أبرها استبهله ناي هو حات ناي صطتا حلافي ازبل مخانو ليلة تي في حبريتانا يرغاغص بتوسخي نتا ابرا يعزبو زلو منقسقاس ناي تጉجله مختل حلاف صطتا زوبا زخونه محاره تسفاي قدم دا مخونه زنبره زتحبابرو خوينو نختما مخوني ناي نختما مخون دما ناي تهوحات مختل حلافيت بروباغاندا زنبو تبهال تمرحو خمزلا نمفلات تخايل له مالتي ابت استخايده مدرخ اتو ጉጅለ ዝተፈላልዩ ህጹጻት ትእዛዛት ማሐላሊፍሎ
ካብቶም ዝተመሓላለፉ ናይ ግዴታ ትእዛዛት ድማ ቀዳማይ ምስራዕ ሓይሊ ሰብ ኣብ ራያ ዓዘቦ 400 ዝኾኑ ነባራት ተጋደልቲ ሓርበኛታት ውሱናት ሰብ ሃፍተን ዝተሳተፉ ሓይሊ ብቁልጡፍ ክውደብ ዝሳተፉ ሓይሊ ብቁልጡፍ ክውደብ እዚ ሓይሊ እዚ ዕጥቅን ስንቅን ብምቕራብ ዝቆሰሉ ብምልዓልን ዝሞቱ ብምቕባርን ሓገዝ ክህብ ተወሲኑሎ ካልኣይ ፍሉይ ልኡኽ ካብ 25 ክሳብ 30 ኣባላት ዘለዎ ብፀጥታ ዝተወደበ ናይ ርክብ ወይ ከዓ ከራቢቲ ዝብል ናይ ህወሓት ተጋሩ ዘዳናግር ፍሉይ ሓይሊ ተጣይሽሎ ብዕለት 7 ናሓሰ 2018 ንሎሙ ማለት እዩ ኣብ ወረዳ ራያ ዓዘቦ ቤት ፅሕፈት ሚሊሻ ፀብፃብ ብምቕራብ ስርሑ ኦፊሻሊ ክጅምር ማለት እዩ ሳልሳይ መጓዓዝያ ብግንባር ማቻረ ማይ ዘመላልሳ ናይ ማይ ቦጣት ብቁልጡፍ ክዳለዋ ማለት እዩ ካብ ህዝቢ ራብዓይ ኣመራርሓ ወረዳ ካብቲ ኣኼባ ዝተገበረሉ መዓልቲ ጀሚሮም ኣብ ባዶ 5 ምግቦም ክምግቡ ሓምሻይ ኣኼባታት ኩሎም ናይቲ ከባቢ ኣኼባታት ምስግኣት ናይ ድሮናት ገለመለ ኮምታት ዝብል ፕሮፓጋንዳ ካብ ቀትሪ ናብ ምሸት ክቕየሩ ሻድሻይ ቀረብ ነዳዲ ንራያ ዓዘቦ 1000 ሊትር ንከተማ መኾን ድማ 3000 ሊትር ነዳዲ ካብ ከተማ ኣላማጣ ብቁልጡፍ ተገዚኡ ንኣዘዝቲ ኣርምን ንኣመራርሓን ናይ ባህላውያን ጀነራላት ናይቲ ከባቢ እሙናት ዝበሃሉ ናይ ህወሓትን ብስርዓት ክዕደል ወይ ከዓ ክመሓደር ሻብዓይ ሎጂስቲክስ ንወረዳ ራያ ዓዘቦ ዝኸውን ቀረብ እንስሳታት ምግብን ክሳብ ዕለት 10 ናሓሰ እዚ እውን 20 ግመል 10 ኣድጊ 10 በቕሊ 100 ብዕራይን 150 ጠለበጊዕን ዘጠቃልል ማለት እዩ ሻምናይ ካብ ህዝቢ ዝኹሉ በቃ ካብ ህዝቢ እንደምንም ተባሂሉ ክዋፃእ ሻምናይ ንቀብሪ ዝኸውን መሳርሒ ነቲ ወተሃደር ዝሞተሲ መቅበሪ ዝኸውን መሳርሒ ኣግራብ መቁረፂ ፋስ ለመዳ ሞደሻ መለኪኖን ወዘተ ኾምታት ዝኣመሰሉ መሬት መቆፈርን መፍሓርን ገለመለ ዝኣመሰሉ ዝጠቕሙ መሳርሒታት ብቁልጡፍ ካብ ህዝቢ ክእከቡ ካብ ህወሓትን በራይ ኣገልገልታን መምርሒ ተዋሂቡሎ ማለት እዩ እዚ ብግልፂ ናይ ውግእ ምድላዋትን ወተሃደራዊ ወረን ዝፍፀመሉ ዘሎ ሃዋህው ኣብቲ ዞባ ናይ ፀጥታ ስግኣት ዘዕቢ ምዃኑ እዩ ተሓቢሩ ዘሎ ኣብዚ እዋን ህወሓት ወላ ናይ ፖሊስ ሓይሊ ናብ ኩናት ከኣትያ ኣዛዘላ ዕላው ውሳነ ኣወዳድባ ፖሊስ ትግራይ ንግንባር ውግእ ክኸቱ ወይ ከዓ ክለኣኹ ክኸቱ ክስለፉ ዝምልከት ዘይሕጋዊ ኣዛዚ ፖሊስ ትግራይ ኮሚሽነር ይሕደጎ ስዩም ናይ ፖሊስ ሰራዊት ንግንባር ውግእ ዝዳለውሉን ዝውደብሉን ሓድሽ መምርሒ ኣመሓላሊፉሎ ብመሰረት እዚ ሓድሽ መምርሒ እቲ ኣወዳድባ ብከምዚ ዝስዕብ ተገሊፅ ተወሲኑሎ ማለት እዩ ሰሜን ምዕራብን ሓደ ክፍለ ሰራዊት ማእከላይ 2 ክፍለ ሰራዊት ምብራቅ ሓደ ክፍለ ሰራዊት መቀለ ሓደ ክፍለ ሰራዊት ደቡብ ምብራቅ 2 ረጅመንት ደቡብ 2 ረጅመንት ፍሉይ ልኡኽ 3 ክፍለ ሰራዊት ተባሂሎም በቃ ከዳልው ሞ ፍርቆም ኣብ ጥቃ ህወሓት መራሕቲ ዝርከብሉ ሓለዋታት ትዝበዝሐ ከዓ ናብ ግንባራት ክኸትት ማለት እዩ ካልእ ኩናት እቲ ሓፈሻው ዝርአ ዘሎ ናይ ሻዕብያ ሓገዛት ኣፅዋራት ብመንገዲ ግብፂ ካብ ግብፂ ዝተረኽበን ካብ ሱዳን ዝመፀን ብመንገዲ ሻዕብያ ገይሩ ንትግራይ ዝኣቱ ዘሎ እዩ ኣብ ትግራይ ከዓ ሻዕብያ ፅቡቕ ዕድል ተፈጢሩሉ ኣሎ እቲ ኩናት ኣብ ደቡብ ትግራይን ኤርትራን ኢትዮጵያን ተጀሚሩ ኣብ ኣስመራ ከይዛዘም ኣብ ደቡብ ትግራይን ኣምሓራን ተጀሚሩ ኣብ ማእኸል ትግራይ ንክዛዘም ሻዕብያ ተሸብሸብ ተኣንጎድ ዝኸይ ዘሎ ነዚኣ ከዓ ይሰርሓሎ ንሕወሓት ትርእይዎ ኣለኹም መዓልታዊ መንእሰያታ ብሓፈሻ ንህዝቢ ትግራይ ደቁ እናሕደገ ብመንገዲ ህወሓት እቲ ኩናት ክሳብ ሕጂ ብምሉእ እቲ ኩናት ዝካየድ ዘሎን ዝፍፀም ዘሎን ክካየድ ፀንሐን ክፍፀም ፀንሐን ኣብ ዶባት ዓፋርን ትግራይን ኣብ ዶባት ኣምሓራን ትግራይን በዚ ሸነኽ ናይ ሱዳን ናይ በዓል ደቡብ ሱዳንን ህወሓት እንቀሳቀሰሉ ደቡብ ሱዳንን ኢትዮጵያን በቃ ኣቅርባ የበላ ናብ ጥቃ ናብ መሓውራቱ ሲ ሻዕብያ ኩላ ተኹይናት የርሕቃይ ዘሎ ንህወሓት መጋበርያ ብምግባር እዚኣ ብጣዕሚ ንተጋሩ ፈታኒት ዝኾነት መድረኽ ኮይናላ ማለት እዩ ተጋሩ
بتا لأخت شعبية تقبلها بعدهم منبر تخلهم زلا معلتا وخيناتنا ولعت موتن أكال موجودات تفصم لهم زلا هوحات أب حدقة آتيهم نريهم لنا سلازي كوينات كاب عسب نابرايا شرح صمدو شعبيان هوحاتن زملكات كوينو شعبية بجنبار بوري ودب عسب كاب منقس إثيوبيا خموصو زخيل متقعتن من كل خال مساء قلقاليتو زخونة هوحات زي تقادسه صمدو بمفتار نهزبن مريتن تግራይ እንደገና ከም መከላኸል ዞባ ከተቀመሉ ይሰርሓሎ ሻዕቢያ ነታ ኣብ ጉዳይ ዓሰብ ዘሎ ወጥራ ኣውፂኡ ናብ ራያ በመምጻእ ንህወሓት ድማ ከም ቀንዲ መሳርሒ ይጥቀመላሎ ኣባይታ ዘሎ ወተሃደራዊ ምንቅስቃስ ካብ ኤርትራ በዓድግራት ኣቢለን ዝኣተዋ ኣጽዋራት ጽዒነን ዝተፈላለዩ ናይ ወተሃደራዊ ኣጽዋራት ንባዕለን መካናይዝድ ዝሓዊሱ 9 ፒኤምፒ ኣቴናሏ شوعات تانكتات أتينا 523 كمون بركت زبالو مدافع زتقالله بزن بلو زلنا كاب إيرترا بعد قرات أبيلن مئتاو جمرين زياتن كاب قدمت مال جميرن بما يمخدن كمون بمغلب بيلن نابرايا خو عزا خلوا استرايا مخانن نابلي لو تي في زبصانا حبريتا يرد اذا حدا يغنيا ملكت زي اذا زكاي زلو مسغارا صوارنا شعبيا كاب إيرترا ناي كبيدا صوار منقسقاس والاكا ኣብ تحت ቁፅፅርን ክትትልን መንግስቲ ፌደራል ተኾነ ሻዕቢያ ንባዕሉ ካብ ቅድመ ግንባር ሓደጋ ኣግሊሉ ወይ ከዓ ኣልጊሱ ንራያ ናይ ሓድሽ ናይ ውግእ ማእከል ንምግባር ዝሃነጾ ስትራቴጂ እዩ ጽምዶ ንሻዕቢያ ዝህቦ ስትራቴጂካውን ፖለቲካዊ ረብሓታት ምስ ንምልከት ድማ ስትራቴጂካዊ መከላኸሊ ኣብ ዝብል ሻዕቢያ ካብ መንግስቲ ኢትዮጵያ ንኽበጽሖ ዝኽእል መጥቃዕትን ምክልኻል ናይ ትግራይ ሰብኣዊ ሓይልን መሬትን ከም መከላኸሊ ዞባ كتقام يقبرلو سلطان شعبيا مصنح انت خوين دما نتግራይ ዳግም ናይ ኩናት ዓውድ ብምግባር ናይ ኢሳያስ ዝመርሓ ሽፍታ ሻዕቢያ ዕድመ ስልጣን ንምንዋሕ የገልግል ቁጥጥር ሰራዊት ሻዕቢያ ኣብ ዝብልውን መናእሰይ ኤርትራን ኣባላት ጉድድ ዕስክርና ሰራዊት ሻዕቢያን በትግራይ ኣቢሎም ናብ ዝደለይዎ ስደት ይኹን ካልእ ካብ ጉድድ ዕስክርና ከምልጥሉ ዝኽእሉ መንገዲ ከይህሉ ከይዱ ንምዕጋት ንምቁፅጻርን ሻዕቢያ ይሕግዞቲ ኣብ ራያ ዝግበር ኩናት ማለት እዩ ሕጋ ኣልቦነት መብትታን ጸጥታን ናይ ትግራይ ኣብ ዝብል ድማ ንትግራይ ናይ ኣጽዋርን መሳርሒ ኩናትን መራገፍ ብምግባር ዘይሕጋዊ ዕጥቂ ኣብ ትግራይ ንኽስፋሕፋሕን ትግራይ ሕጋ ኣልቦ ንኽትከውንን ይኽእል ማለት እዩ ጽምዶ ኩናት ሻዕቢያን ህወሓትን ንትግራይ ዘስዕቡ ሕማቕ ሳዕቤናትን ጉድኣታትን ኣብ ዝብል ድማ ምፍራስ ስምምዕ ሰላም ናይ ፕሪቶሪያ ነቲ ዝተበጽሐ ውዕል ሰላም ፕሪቶሪያ ብምፍራስ ህወሓት ምስ ፌደራል መንግስትና ብሓድሽ ወጥርን ግጭትን ብምእታው ነቲ ተመሓይሹ ዝነበረ መስርሕ ሰላም የፍርሶ ቁጠባውን ህዝባውን ዕጽዋ ተርኢናውን እዚ ድማ ምስ ባዕዲ ሓይሊ ተሓባቢራ ትግራይ ወይ ከዓ ህወሓት ብገዛእ ዓድኻ ምውጋእ ከቢድ ገበን ስለ ዝኾነ ካብ ፌደራል መንግስቲ ኢትዮጵያ ዝመጽእ በጀትን ካልኦት መሰረታዊ ቀረባትን ንኽቋረጹ ይገብር እዚ ከዓ ህዝቢ ትግራይ ሓደጋን መናባብሮ ህዝቢ ምብልሻው ዝብል ኣብ ትግራይውን ብህወሓትን ሻዕቢያን ዝተጠጀን ዝትግበር ዘሎን ብዛዕባ ዝብልውን ስርዓተ መጓዓዝያን ንግድን ትግራይ ብምትእጎጓል ናብራ ሕብረተሰብ ትግራይ ካብ እዋን ናብ እዋን ንኽከብድ ይገብር ስደት መናእሰይ እንተኾነውን ብሰንኪ ዳግማይ ስጋኣት ኩናትን ዘይርጉእ ኩነታትን ናይ ትግራይ መናእሰይ ትግራይ ተስፋ ቆሪጾም ንኽስደዱ ይደፋፍእ ምድኻም ክልላዊ ዓቕሚ ናይ ትግራይ ተርኢናውን እዙን ኣብቲ ክልል ይረኣየሉ ኣብ ዘሎ እዙን ሻዕቢያን ፋኖን ዕብለልኦም ንኽቕጽሉ ትግራይ ብኩሉ መዳይ ክትዳኸም ይገብር ማለት እዩ ዘላቂ ዕንወትውን ትግራይ ናብ ዘይትወጻሉ ዓዘቕቲ ኩናት ብምእታው ዳግም ክትሓው ናብ ዘይትኽእለሉ ብርኪ የውርዳ ማለት እዩ መጠቃለሊ መጠንቀቕታ ዝምልከት ድማ እዚ ካብ ኤርትራ ብሻዕቢያ ኣቢሉ ናብ ትግራይ ናይ ከቢድ ኣጽዋርን መካናይዝድን ምስጋርን ተቐጺሉ ኣብ ራያ ጥራይ ዘይኮነስ ዝኹይናት ኣብ ራያ ጥራይ ዘይኮነስ ኣብ ብምሉእ እቲ ዞባ ዘይተጸበየ ዓብ ወተሃደራዊ ምፍጣጥ ከስዕብን ንመላእ ቀርኒ ኣፍሪቃ ናብ ካልእ ዙር ህልቂት ንምእታው ዝዓለመ ሓደገኛ ሽርሒ ናይ ሻዕቢያን ግብፅን ምዃኑ ናይቲ ዞባ ተዓዘብትን ተንተንቲ ፖለቲካን የጠንቅቑሎም ማለት እዩ ስለዚ እዝታት ዝመስል ተሓፈሻዊ ኣብ ትግራይ ህወሓትን ሻዕቢያን ግብፅን ሰለስቲኦም ፋኖ ራብዓዮም ሱዳን እውን
ንባዕሉ እግሩ ዘይተኸለብ ዓዱስ ኣብዚ ጉዳይ ተሓዊሱ ዘካይድዎ ዘለዉ ኩነታት 0 በቃ ትህልኽ ናይ ኣፍሪቃን ምዕብል ኣጽዋር ዝውንና ናይ ዓለምና ሓያላትን ሓይለን ዘርያሉ ኣብ ትግራይ ካብ ሻዕብያ ጀሚርካ ብልጽግና ህወሓት ውን ምስ ሱዳን ተሓባቢርካ ኩሎም እዚኦም ኣብ ትግራይም ስርኦም ክረኣዩ ኣጽዋራት ናይ ዓለምና ውን መፈተኒ ዝኾነሉ ኣብ ትግራይ እዩ ስለዚ ነዚ እዩ እቲ ሻዕብያ ኣይተሓዝኑን እናበለ ንህወሓት ኣብ ቅድሚት ኣሰሊፉ ህወሓት ከዓ ንመንእሰያት ተጋሩ ኣብ ቅድሚት ኣሰሊፋ መዓልታዊ ምትኹታኹ ናይ ኩናት ንሪኦ ዘለና ህዝቢ ትግራይ ከዓ ደቁ እናሰኣነ ንባዕሉ ሰላም እናሓረሞ ክባን ዕፅዋን ውን ዳርጋ ሙሉእ ብሙሉእ ተጀሚሩ ኣብ ትግራይ ንሪኦ ኣለና ኩሉ በቃ ትግራይሲ ናብቲ ናይ 2013 ዓመተ ምህረት ዝነበረ ዘይኮነስ ካብኡ ብዝገደደ እያ ኮይና ዘላ ሕጂ ያ መብራህቲ ኣሎ ባንክ ውን ኣሎ ቴሌፎናት ውን ሰርሕ ኢንተርኔት ገለመለ እዚ ተዘይኮይኑ ህዝቢ ትግራይ ግን ካብን ናብ ዝረኽቦ ቀረባት የለን ናብ ትግራይ ዝኣቱ ወላ ሓደ ነገር የለን ብጀካ ኣጽዋር ብጀካ ሰራዊት ብጀካ ገለ በቃ ንኾይናት ዝምልከተ ዘይኮይኑ ንህዝቢ ትግራይ ንናብርኡ ዝጠቅም ናብ ትግራይ ዝኣቱ ወላ ሓደ ነገር የለን ዝዓመት እዚ ሶ ትግራይ ኣብ 2013 ዓመተ ምህረት ኣቆጻጽራ ገዛላ ማለት እዩ ሶ ነዚ መሰልቲ ሓበሬታና ክቡራት ተኸታተልቲ ሊሎ ቲቪ ኣብ ዝቕጽል መደብና ክሳብ ንራኸብ ሰላም ንህዝቢ ትግራይ ንህዝቢ ኤርትራ ንህዝቢ ኢትዮጵያ ንመላእ ከባቢና ንህዝቢ ዓለም ደሓን ጽንሑ